ሰላም፣ ኣብ ውሽጢ ዓድን ወጻኢን ኮንኩም ዕለታዊ መደባትና እትከታተሉ ክቡራትን ክቡራንን፣ እዚ ሎሚ ቴሌቪዥን እዩ። ንሎሚ 12 ጉንበት 2018 ዓመተ ምህረት ናባኹም ዝቐርበሉ ሰዓተ ዜና ጀሚረ ኣሎ። ክሳብ መኸንበቲ መደብና ምሳና ክትጸንሑ፣ ንዩቲዩብና ሳብስክራይብ፣ ሼር፣ ላይክ፣ ኮሜንት ምግባር፣ እዚ ቪድዮ ክትፍልምዎ ድማ ብኽብሪ ንዕድም። ኣርእስተ ዜና። ሰበር ዜና። ህወሓት ብሄራዊ መጠንቀቕታ ኣዊጁ። ጉባኤ ክሕደት ምስ ስርዓት ብልጽግና ኮይኑ ሰራዊት ትግራይ ንምፍራስ ይሰርሕ ኣሎ ክብል እውን ኸሲሱ ኣሎ። ኣብ ውሽጢ 20 መዓልታት ኣብያተ ትምህርቲ ሙሉእ ብሙሉእ ንክዕጸዋ ህወሓት ኣብ መላእ ትግራይ ህጹጽ ትእዛዝ ኣውሪዱ። ወርሒ ጉንበትን ሰነን መሃያ ሰራሕተኛታት መንግስቲ ኣይኽፈልን ብዝብል ዝተፈጠረ ርድኢት ግጉይ ምዃኑ ተነጺሩ። ኣብ መንጎ ክልላት ኦሮምያን ሲዳማን ሓደገኛ ጎነጽ ተወሊዑ። ዝብሉን ካልኦትን ዜናታት ብምሓዝ ዕለታዊ መደባትና ብኣርእስተ ዜና ፈሊምና የለና። ሕዚ ድማ ናብ ዝርዝሮም ክነስግረኩም ኢና። ሰናይ ጻንሒት። ሰበር ዜና። ህወሓት ብሄራዊ መጠንቀቕታ ኣዊጁ። ጉጅለ ክሕደት ምስ ስርዓት ብልጽግና ኮይኑ ሰራዊት ትግራይ ንምፍራስ ይሰርሕ ኣሎ ክብል እውን ኸሲሱ ኣሎ። መሪሕነት ውድብ ህወሓት ንመድረኻዊ ቃልሲ ምርግጋጽ ህልውና ኣብ ሓደ ንዕሰል ብዝብል መሪሕ ሓሳብ ሓዱሽ ሰሙናዊ መግለጺ ኣውጺኡ ኣሎ። ህወሓት ኣብ መግለጺኡ፣ ኣብ ውሽጢ ትግራይ ዘለዉ ውሑዳት ከዳዓት ብምባል ዝጸውዖም ሓይልታት ምስ ስርዓት ብልጽግና ብሚስጥር ተሻሪኾም ነቲ ወሓስ ህዝቢ ዝኾነ ሰራዊት ትግራይ ንምፍራስን ስልጣን ንምጭባጥን ለይትን ቀትርን ይሰርሑ ኣለዉ ክብል ኸሲሱ። ህወሓት ኣብ ዘውጽኦ ሰሙናዊ መልእኽቱ፣ ስርዓት ብልጽግና ነቲ ኣብ ልዕሊ ህዝቢ ትግራይ ዝኣወጆ ናይ ጆኖሳይድ መደብ ንምዕዋት፣ ሕዚ እውን ትኹረት ገይሩ ይሰርሐሉ ዘሎ ሓድነት ህዝቢ ትግራይ ንምዝራግን ብሄራዊ ውዳበታቱ ንምፍራስን ምዃኑ ኣነጺሩ። ነዚ ንምፍጻም ድማ ውሑዳት ከዳዓት ተጋሩ ኣብ ትሕቲኡ ኣዕሲቡ፣ ህዝብና ብኸባቢ ክነታረኽን ብሄራዊ ትካላቱ ንክፈርሳን ለይትን ቀትርን ይጽዕርን ከም ዘሎ ገሊጹ። ይኹን እምበር ህዝቢ ትግራይ ነዚ ብሄራዊ ክሕደት ዝፈጸመ ጉጅለ ኣቃሊዑ ናብታ ትኽክለኛ ደንብኡ ደንበ ጀኖሳይደር ከም ዝተጸንበረ ገይርዎ እዩ ኢሉ ኣሎ። እቲ ውድብ ኣብ መግለጺኡ ተሪር ክሲ ብምቕጻል፣ እዚ ከዳዕ ጉጅለ ኢሉ ዝጠቐሶ ሕዚ እውን መሳርሒ ኩሎም ጸላእቲ ኮይኑ ምግልጋል ከም ዘየቋረጸ ገሊጾም። ብፍላይ ድማ እቲ ወሓስ ህዝቢ ትግራይ ዝኾነ ሰራዊት ትግራይ ንምፍራስ ዝፍሕስዎ ዝነበሩ ሽርሕታት ሕዚ ኣብ ኣደባባይ ይዝትዩሉ ኣለዉ ዝበለ ህወሓት፣ ስርዓት ብልጽግና ንህዝቢ ትግራይ ኣንበርኪኹ ስልጣን ንከረክቦም ለይትን ቀትርን ይልምኑ ኣለዉ ክብል እውን ኣቃሊዑ። ህወሓት ኣብዚ እዋን እዚ ትግራይ ዘለዋ መድረኻዊ ቃልስታት ብዝርዝር ኣቐሚጥዎም ኣሎ። ቀዳማይ፣ ሉዓላውነት ትግራይ ምውሓስን ኣብ ጸላኢ ዘሎ ህዝብና ሓራ ምውጻእን። ካልኣይ፣ ብሕማምን ጥሜትን ዝሃልቕ ዘሎ ተመዛባላይ ህዝብና ናብ መረበቱ ምምላስ። ሳልሳይ፣ ካብ ዕጽዋን ክባን ወጺና ገጢሙና ዘሎ ቅልውላው ምፍታሕን ዳግመ ህንጸት ምጅማርን። ራብዓይ፣ ህዝብና ብኣልማሚት ዝተጨፍጨፍሉ ጀኖሳይደራት ተሓታትነት ምርግጋጽ። ሓምሻይ፣ መሰል ርእሰ ውሳነ ህዝቢ ትግራይ ሙሉእ ብሙሉእ ዝረጋገጸሉ ባይታ ምፍጣር ምዃኑ ኣብሪሁ ኣሎ። ህወሓት ብዝተፈላለየ መልክዕ ተታሊሎም ምስ ጸላኢ ብምውጋን ኣንጻር ሉዓላውነት ትግራይ ንዝሰርሑ ዘለዉ ኣካላት ናይ መወዳእታ ጻውዒት ድማ ኣቕሪቡ ኣሎ። ኣብ ህዝብኹም ዘይነጽፍ ጸሊም ታሪኽ ኣይትጽሓፉ፣ ዝሓለፈ ይኣክል ኢልኩም ናብ ዓድኹም ተመሊስኩም ዘለኩም ፖለቲካውን ኣፈላላይ ብሰላማዊ መንገዲ ኣሰጉሙ ኢሉ። ካብዚ ሓሊፉ ግን ምስ ጀኖሳይደር ኾንካ ዝረጋገጽ ፖለቲካዊ ዕላማ ከም ዘየለ ኣጠንቂቑ። ገለ ወሃብቲ ርእይቶ ድማ ህወሓት ኣብ ዕድመኣ ሙሉእ ዝተፈለየ ሓሳብ ንዘቕረቡን ኣባላታን ኣመራርሓኣን ክትኣስርን ናይ ሽም ጸለመታት ወፍሪ ክትገብርን ዝጸንሐት ውድብ ብምዃና፣ እቲ ሕዚ ዘውጽአቶ መግለጺ ንፖለቲካዊ ከስቢ ንምርካብ እምበር ናብ ተግባር ከም ዘይተውርዶ እናገለጹ ይርከቡ። ኣብ ውሽጢ 20 መዓልታት ኣብያተ ትምህርቲ ሙሉእ ብሙሉእ ክዕጸዋ ህወሓት ኣብ መላእ ትግራይ ህጹጽ ትእዛዝ ኣውሪዱ። ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ኣብ መላእ ትግራይ ዝርከባ ኣብያተ ትምህርቲ ኣብ ውሽጢ 20 መዓልትታት፣ ማለት ክሳብ 30 ጉንበት፣ ሙሉእ ንሙሉእ ክዕጸዋ ህጹጽ መምርሒ ኣውሪዱ ኣሎ። ልዑል ናይ ኲናት ስግኣት ኣብ ዝፈጠረሉ በዚ እዋን፣ ኩለን ኣብያተ ትምህርቲ ንተምሃሮአን ብህጹጽ ፈቲነን ከሰናብታ ብቢሮ ትምህርቲ እቲ ክልል ዝተፈረመ ጽኑዕ መምርሒ ዝወረደ ኮይኑ፣ ኩሎም ዞባታት፣ ወረዳታትን ምምሕዳራታትን ከተማታት ነዚ ንክፍጽማ ትእዛዝ በጺሕወን ኣሎ። ብመሰረት እቲ መምርሒ፣ መብዛሕትአን ኣብያተ ትምህርቲ ካብ ዝቕጽል ሰሙን ጀሚሮም ናይ መወዳእታ ፈተና ንምሃብ ይዳለዋ ከም ዘለዋ ተገሊጹ እዩ። እዚ ውሳነ እዚ ዝተመሓላለፈ ዶክተር ደብረጽዮን ንውሳነ ቀዳማይ ሚኒስትር ኣብይ ኣሕመድ ብምስዓር ንሌተናል ጀነራል ታደሰ ወረደ ካብ ሓላፍነቶም ድሕሪ ምእላዮምን ንናይ ደጀን ቢሮ ተቆጻጺሮም ንመጀመርያ ግዜ ኣብ ዘካየድዎ ናይ ካቢኔ ኣኼባ ብዛዕባ ናይ ዓመቱ ናይ ትምህርቲ ዓውደ ኣዋርሕ ድሕሪ ምምይያጦም ምዃኑ ተገሊጹ። እቲ ክልል ፖለቲካዊ ውጥረት ኣብ ዝዓረገሉ ሰዓት ተምሃሮ ክሳብ 30 ጉንበት ቅድሚኡ ንክበታተኑ ምእዛዙ ኣብ መንጎ ነበርቲ እቲ ክልል ሓዱሽ ናይ ኲናት ስግኣት ኣልዒሉ ኣሎ። ናይዚ ዓመት ትምህርቶም ገና ከይወድኡ ተምሃሮ ብሃንደበት ተፈቲኖም ኣብያተ ትምህርቲ ከም ዝዕጸዋ ምግላጹ ኣብ ወለዲ ከቢድ ራዕዲ ፈጢሩ ኣሎ። ኣብያተ ትምህርቲ ንምንታይ ሓደ ወርሒ ኣቐዲሙ ክዕጸው ከም ዝተደለየ ቢሮ ትምህርቲ ሎሚ ኣብ ዝሃቦ መግለጺ መሃያ ምኽፋል ብዘይምኽኣሉ ከም ዝኾነ ዕላዊ ገይሩ ኣሎ። መምሃራን ንዝሓለፉ ሰለስተ ኣዋርሕ ዝኣክል ብዘይ መሃያ እኳ ከይዲ ምምሃር ምስትምሃር እንተቐጸሉ፣ ካብዚ ንላዕሊ ምቕጻል ዘይከኣል ብምዃኑ ኣብያተ ትምህርቲ ንክዕጸዋ ከም ዝተወሰነ ቢሮ ትምህርቲ ሎሚ 12 ጉንበት ንጋዜጠኛታት ኣብ ዝሃቦ መግለጺ ኣፍሊጡ። መሃያ ምኽፋል ዘይተኻኣለሉ ምኽንያት ድማ መንግስቲ ፌደራል በጀት ብምኽልኻሉ ከም ዝኾነ እዩ ኣብ መግለጺኡ ኣነጺሩ። ቢሮ ትምህርቲ ዋላ እኳ ብሰንኪ ሕጽረት በጀት ኣብያተ ትምህርቲ ንክዕጸዋ ምውሳኑ እንተገለጸ፣ ገለ ወሃብቲ ርእይቶ ግና ህወሓት ኣብ ዝመጽእ ወርሒ ሰነ ሓዱሽ ኲናት ክኸፍት ከም ዝኽእልን ምስዚ ብምትሓዝ እውን ህጹጽ ግዜ ኣዋጅ ንምእዋጅ ይሸባሸብ ከም ዘሎ እዮም ዝሕብሩ። ንኲናት እናተዳለወ ከም ዝርከብ ዝንገረሉ ዘሎ ህወሓት ኣብ ትግራይ ክልል ካብ ስሩዕ ግዜኡ ሓደ ወርሒ ኣቐዲሙ ትምህርቲ ንክዕጸው ውሳነ ኣመሓላሊፉ ኣሎ። ስልጣን ብሓይሊ ዝተቖጻጸረ ህወሓት፣ ትግራይ ናይ ህልውና ሓደጋ ስለ ዝገጠማ፣ መከላኸሊ ስጉምቲ ንምውሳድ መላእ ሕብረተሰብ ክዳሎ ኣለዎ ካብ ዝብል መበገሲ እዩ ተባሂሉ ይእመን። እቲ ውድብ ብናይ ፕሪቶርያ ስምምዕነት መሰረት ዕጥቆም ፈቲሖም ዝተሰናበቱ ነበር ተዋጋእቲ ሓዊሱ ብዝተፈላለዩ ከባቢታት ሓይሊ ይእክብ ከም ዘሎን ኣብ ገሊኦም ከባቢታት ድማ ንመናእሰይ ብግዴታ ንውትድርና ይገፍፍ ከም ዘሎ ዝሕብሩ ሓበሬታታት እናወፁ ይርከቡ። ናይ ሻምናይን 12ን ክፍሊ ሃገራዊ ፈተና ዕለታት ተወሲኑ። ኣብ ትግራይ ዝወሃብ ናይ ሻምናይ ክፍሊ ብሄራዊ ፈተናን ናይ 12 ክፍሊ ሃገራዊ ፈተናን ዝወሃበሉ ዕለታትን ዘለዎ ተፈተንቲ ቁጽርን ብቢሮ ትምህርቲ ትግራይ ዕላዊ ኮይኑ ኣሎ። ኣብ ቢሮ ትምህርቲ ትግራይ ዳይሬክተር ምዘና ትምህርትን መጽናዕትን ብሄራዊ ፈተናን ዶክተር ኣረጋዊ ዘፈሩ ሎሚ ንጋዜጠኛታት ኣብ ዝሃብዎ መብርሂ፣ ብሄራዊ ፈተና ሻምናይ ክፍሊ ካብ ሰነ 3 ክሳብ ሰነ 5 2018 ዓመተ ምህረት ክወሃብ ምዃኑ ገሊጾም ኣለዉ። በዚ መሰረት 33,000 ደቂ ኣንስትዮ ሓዊሱ ልዕሊ 63,000 ተምሃሮ ነቲ ፈተና ክወስዱ እዮም። እቲ ፈተና ኣብ ሽዱሽተ ዞባታት ትግራይ ኣብ 81 ወረዳታት ኣብ ዝርከባ 1178 ኣብያተ ትምህርቲ ክወሃብ እዩ። ካብ ኣምሓርኛ ወጻኢ ብሸሞንተ ዓይነት ትምህርቲ ፈተና ከም ዝወሃብ ዝገለጹ ዶክተር ኣረጋዊ፣ ተምሃሮ ነዚ ተረዲኦም ናይ መፈተኒ ኣድሚሽን ካርድ ብእዋኑ ክወስዱ ኣተሓሳሲቦም። ብተመሳሳሊ ኩነታት ናይ 12 ክፍሊ ሃገራዊ ፈተና ድማ ካብ ሰነ 24 ጀሚሩ ንሽዱሽተ ዙር ከም ዝወሃብ ዶክተር ኣረጋዊ ዘፈሩ ዕላዊ ገይሮም ኣለዉ። እቲ ፈተና ኣብ 80 ወረዳታት ኣብ ዝርከባ 247 ኣብያተ ትምህርቲ ብኦንላይንን ብወረቐትን ክወሃብ እዩ። ኣብዚ ዓመት ካብ ትግራይ ልዕሊ 15,000 ደቂ ኣንስትዮ ዝርከቦም ልዕሊ 29,000 ተምሃሮ ናብቲ ፈተና ክቐርቡ እዮም። ካብዚኦም ውሽጢ ልዕሊ 15,000 ተምሃሮ ብወረቐት ክፍተኑ እዮም ተባሂሉ ኣሎ። ነዚ ፈተና እዚ ዝኾኑ ትሽዓተ ዓበይቲ ማእኸላት ዝተፈለዩ ኮይኖም፣ ዩኒቨርሲቲ ራያ፣ መቐለ ዩኒቨርሲቲ ሓዊሱ ኣብ መቐለ ዝርከቡ ዝተወሰኑ ኣብያተ ትምህርቲ፣ ዩኒቨርሲቲ ዓዲግራት ከምኡ እውን ዩኒቨርሲቲ ኣክሱምን ሽረ ካምፓስን ዝሓወሱ እዮም። ብኻሊእ መዳይ ድማ ዳይሬክተር ኮሙኒኬሽን ቢሮ ትምህርቲ ትግራይ ኣይተ ስዩም ሓጎስ ብሰንኪ ስእነት መሃያን ነዳድን ኣብ ትግራይ ትምህርቲ ጉንበት 30 ከም ዝዕጾ ገሊጾም ኣለዉ። ወርሒ ጉንበትን ሰነን መሃያ ሰራሕተኛታት መንግስቲ ኣይኽፈልን ብዝብል ዝተፈጠረ ርድኢት ግጉይ ምዃኑ ተነጺሩ። ሓላፊ እቲ ቢሮ ኣይተ ሚካኤለ ገብረመድህን ንቴሌቪዥን ትግራይ ኣብ ዝሃብዎ መብርሂ፣ ኣብ ወርሒ ጉንበትን ሰነን መሃያን የለን ብዝብል ዝተተሓዘ ርድኢት ልክዕ ከም ዘይኮነ ኣብሪሆም። ቤት ምኽሪ ፈጻሚ ስራሕ መንግስቲ ትግራይ ኣብ ክልቲአን ኣዋርሕ ዘይተማእኸለ ኣከፋፍላ መሃያ ንከይህሉ ምውሳኑ ዘዘኻኸሩ ኣይተ ሚካኤለ፣ እቲ ውሳነ ምኽፋል መሃያ ሲቪል ሰርቫንት ጠጠው ዘብል ከም ዘይኮነ ኣረዲኦም። ካብ መንግስቲ ፌደራል ይመጽእ ዝነበረ ድጎማ ብምቁራጹ ምኽንያት መሃያ ሰራሕተኛታት መንግስቲ ካብ ወርሒ ጥቅምቲ ጀሚሩ ብውሽጣዊ ዓቕሚ እናተኸፈለ ምምጽኡ ዝገለጹ እቶም ሓላፊ፣ ዘይተማእኸለ ኣካይዳ ብምንባሩ ግን እቲ ሓደ ረኺቡ እቲ ካልእ ዘይረኽበሉ ኩነታት ተፈጢሩ ምጽንሑ ገሊጾም። ነቲ ፀገም ንምፍታሕ ብምዕላም ቤት ምኽሪ ፈፃሚ ስራሕ ዘዕረፎ ውሳነ መሰረት ውሽጣዊ ዓቕሚ ዘገናዘበን ዝተማእኸለን ምኽፋል መሃያ ከም ዝህሉ ዝጠቐሱ ኣይተ ሚካኤል፣ ሙሉእ መሃያ ዘይኽፍል ደራቲ ኩነታት እንተተፈጢሩ እውን እቲ ዝተረኸበ ዓቕሚ ንኹሉ ሰራሕተኛታት ብማዕረ ሚእታዊ ከም ዝኽፈል ኣረጋጊጾም። ኣብ ከተማታትን ወረዳታትን ዝርከብ እቶት ተማእኺሉ እንትመሓደር ምዕሩይ ኣከፋፍላ መሃያ ንክህሉ ዝሕግዝ ብምዃኑ፣ ሰራሕተኛታት መንግስቲ ሃፍቲ ንምምእኻልን ዓሊሞም ዝወርዱ መደባት መንግስቲ ብሙሉእነት ንከፈጽሙ እቶም ሓላፊ ቢሮ ኣተሓሳሲቦም። ኣብ መንጎ ክልላት ኦሮምያን ሲዳማን ሓደገኛ ጎንፂ ተወሊዑ። ኣብ መንጎ ክልል ኦሮምያን ክልል ሲዳማን ኣብ ዘዳውቡ ከባቢታት ሓደገኛ ናይ ተኩሲ ልውውጥ ተወሊዑ ኣሎ። ትማል ድሕሪ ቀትሪ ጀሚሩ ክሳብ ሕዚ ኣብ ዝቐጸለ ናይ ተኩሲ ልውውጥ ንጹሃን ዜጋታት ከም ዝተቐተሉን ቁጽሮም ዘይተፈልጡ ሰባት ድማ ከም ዝቖሰሉን ተፈሊጡ ኣሎ። እቲ ኹናት ዝተወልዐሉ ከባቢ ኣብ ክልል ኦሮምያ ዞባ ምዕራብ ጉጂ ወረዳ ሃራንፎማ፣ ኣብ ክልል ሲዳማ ዞባ ምብራቓዊ ሲዳማ ወረዳ ጭሬን ኣብ ዘዳውብ ከባቢታት እዩ። ናብዚ ጎነጽ መበገሲ ዝኾነ ጉባ ሄማ ዝበሃል ስፍራ ኮይኑ፣ እዚ ቦታ እዚ ድማ ናይ ክልቲኦም ክልላት ህዝብታት ንዘመናት ብሓባር ብፍቕርን ብሰላምን ዝነብርሉ ቦታ ምዃኑ ነበርቲ ገሊጾም። ትማሊ ድሕሪ ቀትሪ ሰዓት 9 ኣቢሉ ናይ ክልቲኦም ጎረባብቲ ክልላት ኣመራርሓ ኣብቲ ጉባ ሄማ ዝበሃል ናይ ኣኼባ ቦታ ኣኼባ እናካየዱ እንከለዉ፣ ካብ ወገን ወረዳ ሃፈንጎማ ኦሮምያ ብሃንደበት ናይ መጥቃዕቲ ተኩሲ ተኸፊቱ። እዚ ሃንደበታዊ መጥቃዕቲ እዚ ኣብቲ ዕዳጋ ዝነበረ ህዝቢ ብምፍጻሙ፣ ብወገን ሲዳማ እውን ናይ ምላሽ ተኹሲ ተኸፊቱ እዩ። በዚ ምኽንያት ድማ ካብ ክልቲኦም ሸነኻት ሰባት ከም ዝሞቱ ተረጋጊጹ ኣሎ። ከም ጸብጻብ ናይ ዓይኒ መሰኻኽር፣ ብወገን ክልል ሲዳማ ጥራሕ ካብ 6 ክሳብ 10 ዝበጽሑ ንጹሃን ዜጋታት ህይወቶም ሓሊፉ ኣሎ። ሕዚ እውን እቲ ተኹሲ ከም ዘይተቋረጸ ዝገለጹ እቶም ነበርቲ፣ ብዙሕ ቁጽሪ ዘለዎም ህዝቢ ካብ መረበቱ ይሃድም ኣሎ። እቶም ዝቖሰሉ ሰባት ድማ ናብ ናይ ጭሬ መባእታዊ ሆስፒታል፣ ናብ ሃዋሳን ሪፈራል ሆስፒታል ይውሰዱ ኣለዉ ተባሂሉ ኣሎ። ብዛዕባ እዚ ፍጻመ ዝተሓተቱ ናይ ክልል ሲዳማ ሰላምን ጸጥታን ቢሮ ሓላፊ ኣይተ ዳዊት ሃይሶ ከም ዝገለጽዎ፣ ኣብዚ ከባቢ ዝተፈጠረ ግጭት ስዒቡ ነቲ ህዝቢ ንምርግጋእን ነቲ ከባቢ ናብ ናይ ቀደም ሰላሙ ንምምላስን ናይ ፖለቲካዊ ኣመራርሓታት ሕዚ ኣብቲ ቦታ ይርከቡ ኢሎም ኣለዉ። ይኹን እምበር እቶም ሓላፊ ክሳብ ሕዚ ዝሞቱ ሰባትን ዝበጽሐ ዕንወትን ቁጽሪ ካብ ምግላጽ ተቖጢቦም ኣለዉ። ፕሬዚደንት ሩስያ ቭላድሚር ፑቲን ምስ ቻይና መዘነኦም ዘትዮም። ኣብ እዋን ዘተ ፕሬዚደንት ፑቲን ኣብ ዘስምዕዎ መደረ፣ ኣብ መንጎ ሩስያን ቻይናን ዘሎ ኩለመዳያዊ ምሕዝነትን ስልታዊ ምትእስሳርን ኣብ ዘመናዊ ዓለም ተምሳሌት ክልቲኣዊ ዲፕሎማሲ ከም ዝኾነ ገሊጾም እዮም። ርክብ ክልቲአን ሃገራት ብኣምር ሓበራዊ ተረባሕነት ኣብ ምክብባርን ምትእምማንን ዝተመስረተ ሓቀኛ ምትሕብባር እዩ ዝበሉ እቶም ፕሬዚደንት፣ ዕላምኡ ድማ ድሕነትን ዕቤትን ንህዝብታት ክልቲአን ሃገራት ምርግጋጽ እዩ ኢሎም። ክልቲኦም መራሕቲ ድሕሪ እቲ ዘተ ኣብ ዝተፈላለዩ ዓውድታት ብሓባር ንምስራሕ ዘኽእሉ ዝተፈላለዩ ክልቲኣዊ ስምምዕነታት እናተፈራረማ ከም ዝርከባ ጸብጻብ CGTN ኣመላኺቱ። ቻይናን ሩስያን ናይ ኩሉ ግዜ መሓዙት ሃገራት እንትኾና፣ እተን ሃገራት ኣብ መዳይ ኢኮኖሚ፣ ፖለቲካ፣ ወተሃደራውን ህዝቢ ምስ ህዝቢ ርክበንን ካብ እዋን ናብ እዋን እናተጠናኸረ መጺኡ እዩ። ቻይና ናይ ሩስያ ነዳዲ ብምዕዳግ ቀዳመይቲ መሓዛ ንግዲ እንትትኸውን፣ ልውውጥ ንግዲ ክልቲአን ሃገራት እውን ብዓመት ካብ 235 ክሳብ 240 ቢልዮን ዶላር ከም ዝበጽሐ ሓበሬታ BBC የመላኽት። ኢራን ስልጠና ስናይፐርን ክላሽንኮቭን ብቐጥታ ቴሌቪዥን ምትሕልላፍ ጀሚራ። ኣብ መንጎ ኢራን፣ ኣሜሪካን እስራኤልን ዘሎ ወተሃደራዊ ፍሕፍሕ ውጥረትን ናብ ኣዝዩ ዘፍርሕ ደረጃ ኣብ ዝበጽሐሉ ዘሎ እዋን፣ ናይ ኢራን ሃገራዊ መደብር ቴሌቪዥን IRIB ኣብቲ መዓልታዊ ናይ ዜና መግለጽታት ወጺኦም ናይ ቀጥታ ስልጠና መድረኽ ምሃቦም ዓለም ብስንባደ ስምዒት ይከታተሎ ኣሎ። ናይቶም መደብራት ናይ ዜና መቕረብትን ጋዜጠኛታትን ባዕሎም ኣብ ቅድሚ ህዝቢ ናይ ውግእ ኣጽዋር ብምሓዝ ናይ ቀጥታ ተኹሲ ልምምድ ይገብሩ ኣለዉ። ኣብዞም ናይ ቀጥታ ናይ ቴሌቪዥን ስርጭት ብሰፊሑ ኣብ ጥቕሚ ዝውዕል ዘሎ ናይ ምብራቕ ጀርመን ስርሒት እንትኸውን፣ ብ7.62 ብ39 ሚሊ ሊትር ጥይት ዝትኮስን MPI KMS ዝተባህለ ናይ ክላሽንኮቭ AK-47 መሳርሒ ዓይነት እዩ። እቶም ናይ ቴሌቪዥን መቕረብቲ ነቲ ናይ ጦር መሳርሒ ከመይ ጌርካ ከም ዝፍታሕን ከመይ ከም ዝግጠም፣ ጥይት ከም ዝኣቱ፣ ንዒላማ ከመይ ጌርካ ከም ትወቅዕ፣ ምስቶም ናይ እስላማዊ ስውራ ሓለውቲ ሰራዊት IRGC መኮነናት ብምዃን ንህዝቢ ናይ ቀጥታ መግለጺ ይህቡ ኣለዉ። ኢራን ነዚ ዘይልሙድ ናይ ቴሌቪዥን ስርጭት ምስቲ ህይወት ንኢራን ምውፋይ ዝብል ሃገራዊ ናይ ምድላው ወፍሪ ዘተሓሓዘቶ ክኸውን እንከሎ፣ ክሳብ ሕዚ ልዕሊ 31 ሚልዮን ዜጋታት ብፍቓደኝነት ነዚ ናይ ክተት ጻውዒት ከም ዝተመዝገቡ ናይ መንግስቲ መራኸቢ ብዙሃን ሓቢሮም።